ኣብ ዝኾነ ይኹን ዓዲ ኮይና ብኦንላይን ቅርሺ ንረኽበሎም ናይ ኦንላይን ቢዝነሳት ታይታይ ምዃኖም ኣብዚ ቪድዮ ክንርኢና። ሰላም ናይ ዩቲዩብ ቻነልና ተኸታተልቲ፣ ኣብ ናይ ሎማዓንቲ ቪድዮና ብኦንላይን ሓሪፍ ቅርሺ ንረኽበሎም መንገድታት ሓደ ብሓደ ታይታይ ምዃኖም ክንርኢና። ነዚ ዩቲዩብ ቻነል ሓደሽቲ ትኾንኩም ድማ ሰብስክራይብ ምግባር ይትረስዑ። ቀዳማይ ድሮፕ ሺፒንግ ኣብዚ ሕዚ ሰዓት በቐሊሉ ናይ ብዙሓት ሰባት ህይወት ዝቕይሩሉ ፕላትፎርም እዩ። እዚ ማለት ኣብ ሓፂር ግዜ ትርፋማ ዝገብር ናይ ኦንላይን ስራሕ እዩ። ድሮፕ ሺፒንግ ንምጅማር ሞባይል ወይ ድማ ኮምፒተርን ኢንተርኔትን ተሃሊና በቐሊሉ ክንጅምሮ ንኽእል ስራሕ እንትኾን ብወርሒ ድማ ካብ $100 ንላዕሊ ክንሰርሐሉ ንኽእል ናይ ኦንላይን ቢዝነስ እዩ። ሕዚ ድማ ድሮፕ ሺፒንግ ከመይ ዓይነት ቢዝነስ እዩ? همی گرنا خسریحنا ترفام من خون لیل نرا. دروب شیپینگ مالت به حادثه کردکو. نیولمو حد عوی درجت کافزم برتام زخانوی خون آقوت نعونت موبایل وید ماج امان خداونتن زمر درجت انتخونو. نیولمو نحدج اما $20 شد انتخونو. نسخم دما تو به آنلاین $20 شد اما $25 وید ما $30. نامناتكم ናይ ኦንላይን ስቶር ፖስት ብምግባር ገዛእቲ ወይ ድማ ከስተመር ናትኩም ፖስት ብምርኣይ ዝጫማ ፎቶሞ እንተገዚኦም ንስኹም በቀሊሉ 10 ወይ ድማ $5 ካብ ሓንቲ ጫማ ኣትሪፎም ማለት እዩ። እዞም ኣቑሑት ዘቕርቡ ድርጅታት ካበይ ንረኽቦም እንተልና ድማ አሊባባ ወይ ድማ አማዞን ኣብ ልብል አፕሊኬሽን ዳውንሎድ ብምግባር ኣብኡ ፖስት ገይሮም ዝርከቡ ኣቑሑታት ብምርኣይ እቲ ጠለብ ንዕዎ ወይ ድማ ክሽየጥ ይኽእል እዩ ኢልና ንሓስቦ ንብረት ኣብ ናይ ባዕልና ኦንላይን ዝኸፈትናዮ ስቶር ፖስት ብምግባር ገዛእቲ ወይ ድማ ከስተመር ኣብዚ ዝኾነ ይኹን ናይ ዓለምና ሃገር ወይ ድማ ዓዲ ኮይኖም ንሕና ፖስት ዝገበርናዮ ኣቕሓ ፎቶሞ እንተገዚኦም ባዕሉ አሊባባ ወይ ድማ አማዞን ትዕዛዝና ተቐቢሉ ከስተመርና ወይ ድማ ገዛእና ዘለዎ ቦታ ይሰደሉ ማለት እዩ። ስለዚ እስኹም ምንም ከይደኸምኩም ትርፍኹም ተወስዱ ማለት እዩ። ስለዚ ድማ እዚ ስራሕ እዚ ካብ ካልኦት ስራሕቲ ፍልይ ለብሎ ጎና ጎኒ ስራሕና ክንሰርሖ ንኽእል ደስ በሃልን ሓሪፍን ስራሕ ምዃኑ እዩ። ካሊእ ድማ ኣብ ዝኾነ ይኹን ዓዲ ብቻ ኢንተርኔት ይሃልዮ ብሞባይልና ተጠቒምና ክንሰርሖ ንኽእል ስራሕ ምዃኑ እውን ካብ ካሊእ ፍልይ የብሎ እዩ። ስለዚ ድማ ኣብ መእተዊና ከም ዝነገርኩኹም ናይ ድሮፕ ሺፒንግ ኣሰራርሕኡ ሰለስተ ነገራት ለጠቓለለ እዩ። እሱ ድማ ሓደ ከስተመር እዩ ወይ ድማ ገዛእቲ፣ ካልኣይ ድማ ንሕና፣ ሳልሳይ ድማ ቱ ድርጅት ወይ ድማ ኣቕሓ ለቕርበልና መከፋፈሊ ዓብዪ ድርጅት ማለት እዩ። ስለዚ ኣብ ሰለስቲአና ዝስራሕ ኮኔክሽን እዩ። ስለዚ ንሕና ኣብዚ እንታይ እዩ ስራሕና ማለት እዩ? ካብ ድርጅት ወይ ካብዚ መከፋፈሊ ተቐቢልና ናብ ከስተመር ምብፃሕ ማለት እዩ። እንታይ ተጠቒምና? ሶሻል ሚድያ ተጠቒምና። ስለዚ ኣብዚ ስራሕ እዚ ሞዴል ቢዝነሱ እዚ ይመስል። ካሊእ ድማ ናይ ብዙሓት ሰባት ሕቶ ዝኾነ ነቶም ዘከፋፍሉ ድርጅት ከይድና ዲና ነናግሮ ወይስ ብስልክ ዲና ብኣካል ዲና ወይ ብዋትሳፕ ዲና ነናግሮም ብምንታይ ልብል ተደጋጋሚ ሕቶታት ይጥየቕ እዩ። ኣብዚ ድማ ሓፃር መልሳታ እያ ናይ እዚኣ መብዛሕትኦም ሰፕላየራት ወይ ኣቕረብቲ ኣብ ናይ ባዕሎም ሶሻል ሚድያ ፕላትፎርም ይጥቀሙ እዮም ወይ ድማ ኣፕሊኬሽን ተሓጊዞም ትርሸጡ ኣቑሑት ኣብኡ ፖስት ናገበሩ ንዓና የቕርቡልና እዮም። ስለዚ ድማ አሊባባ ወይ ድማ አማዞን ካልኦትን ተጠቒምና እሶም ፖስት ዝገበሩ ኣቑሑት እናወሰድና ኣብ ናይ ባዕልና ስቶር ፖስት ብምግባር በቀሊሉ ናይ መቕሓ ናሸጥናን ንሕና እውን ትርፍና ንሓዝናን ክንዓቢ ንኽእል ኢና። ኣብ ወፃሊ ድማ ድሮፕ ሺፒንግ ከመይ ጌርና ንጅምሮ፣ ኣቑሑት ንሸጠሉ ስቶር ኸ ከመይ ጌርና ንኸፍት፣ ካሊእ ድማ እሙናት ድርጅታት ኸ ከመይ ጌርና ንረክብ ዝብል ሙሉእ መብርሂ ዘለዎ ቪድዮ ኣብ ወፃሊ ፖስት ስለንገብር እዚ ቪድዮ ቶሎ ንኽበፅሐኩም ሰብስክራይብ ምግባር ይትረስዑ።